ዝኸበርኩም ተኸታተልትና፣ ምስታ ወትሩ ሰንበትን ረቡዕን ኣብዚ ሰዓት እዚ እትፍኖ መደብኩም መደብ ማእገር ኢኹም ዘለኹም። ክቡራት ተዓዘብትና፣ ከምዚ እትርእይዎ ትዕዘብዎ ዘለኹም፣ ሕጂ ድማ ኣብ መስርሒ መግቢ ክሽነ እየ ዝርከብ ዘለኹ። ቀጺሉ ዝስዕብ ትሕዝቶ መደብና ንኡስ መደብ ዕላል ተመክሮ እዩ። ከም ዝፍለጥ ኣብ ንኡስ መደብ ዕላል ተመክሮ ኣብ ህይወት ብዝተፈላለየ ነገራት ዝተመከሩ ኣብነታውያን ሰባት ኢና እናበኹም እነቕርብ። ንሎሚ እውን ሓደ መደብ ኢና ኣዳሊናልኩም ዘለና። ንምሉእ ምክትታል ናብ ኣዳላውያ ከስክረኩም። ኤሩ ዓደይ ሎሚ ዕልል በሊ ሆይ፣ ኤሩ ዓደይ ሎሚ ዕልል በሊ። ወሊድክንዶ ጀጋኑ ሰብ ሕድሪ፣ ዘይዓጅቦም ሆሮሩማ ምድሪ፣ ሙሴ ኮይኖም ዝጨደዱ ባሕሪ፣ ሙሴ ኮይኖም ዝጨደዱ ባሕሪ። ሰዋ ዕልል በሊ ኣለናልኪ ጀጋኑ ሰብ ሕድሪ። ኤረይ ዕልል በሊ ኣለናልኪ ሎሚ ከም ትማሊ። ንጓሳ ሓላው ወሰናስን ወዲ ሳዋኺ። ኣብ ሰጣሕ ጎልጎል ስቡሕ ምድሪ፣ ኣብ ደምኺ ጀጋኑ ትዕስሊ። ሓበን ርሑስ ሃገር ከም ትማሊ፣ ኣንቲ ደጀና ጅግና መጽለሊ። ኣንቲ ማእከል መንእሰይ ትዕስሊ፣ ተሓበን ኣኽሊልኪ ስቐሊ። ዝንጋ ሓቂ ባንዴራ በልብሊ፣ ኣደ ሓበን ሎሚ ከም ትማሊ። ቅድሚ ሎሚ ንኩነታት ቤት ትምህርቲ ዋርሳይ ይከኣሎ ዝምልከቱ ብርክት ዝበሉ ተኸታተልቲ መደባት ከነቕርብ ምጽናሕና ዝዝከር እዩ። ሎሚ እውን ከም መቐጸልትኡ ንኩነታት ቀረባት ማሕበራዊ ኣገልግሎት እታ መዲና ዝድህስስ መደብ ኣዳሊና ኣለና። ኣብዚ መዳይ ዓይኒ ካሜራና ካብ ዝሰሓቡ ቀንዲ ቀረባት ኣገልግሎት ሕክምናን ኣተኣላልያ ሕሙማትን ስለ ዝነበሩ ድማ ኣቓልቦና ናብኡ ኣቢልና ኣለና። ንዝርዝራቱ ብዝምልከት ድማ ምስ ኣባላት ሕክምና እታ መዲና ኣዕሊልና ኣብ ክልተ ክፋላት ኣዳሊናዮ ኣለና። መጀመርያ እምበኣር ክላለዩና ዕድል ክንህቦም። ዓንደብርሃን ተስፋሚካኤል እበሃል። ኣብ ሆስፒታል ሳዋ ከም ሓላፊ ጨንፈር ተመላለስቲ ሕሙማት ወይ ከዓ OPD ኮይነ ይሰርሕ ኣለኹ ማለት እዩ። መጀመርታ ሽመይ ፊዮራ ዓንደብርሃን እበሃል። ኣባል 29 ዙርያ እየ። 29 ዙርያ ወሪደ፣ ኣብ ኮሌጅ ከዓ ናይ ነርሲንግ ትምህርቲ ብዲግሪ ተመሪቐ ከዓ ኣብዚ ቦታ ከም ሓኪም ኮይነ እሰርሕ ኣለኹ። ኣብ ትሕቲ ናይ ጨንፈር ተመላለስቲ ሕሙማት ማለት እዩ። ስመይ ዳንኤል ነጋሽ ይበሃል። ዝሰርሓሉ ቦታ ኣብ ጨንፈር ፋርማሲ ኮይኑ፣ ናይ ብሓቂ ኣብ ሳዋ መጺኹም ልክዕ ብዛዕባ ኩነታት ስራሕና ክትፈልጡ ምምጻኹም፣ ስራሕና ተዓዚብኩም ምሳና ክትላዘቡ ምምጻኹም መጀመርያ ብሽመይን ብሽም ኣሃዱን ከመስግን እፈቱ። ኣራይ ሽመይ ሚካኤል ጸጋይ ይበሃል። ኣባል ቀዳማይ ዙርያ እየ። ሕጂ ዝሰርሓሉ ዘለኹ ኣብ ሳልሳይ ክፍለ ሰራዊት ክሊኒክ ከም ሓላፊ ኮይነ እሰርሕ ኣለኹ። ስመይ ዳንኤል ሃብተ ገብርኤል ይበሃል። ኣባል ሻሙናይ ዙርያ እየ። ዝሰርሓሉ ቦታ ድማ ኣብ ክሊኒክ ካልኣይ ክፍለ ሰራዊት ከም ሓኪም ኮይነ ይሰርሕ ኣለኹ። ሕራይ እምበኣር ብጻይ ዓንደብርሃን ብኣኻ ክጅምር። ድሕረ ባይታን ኣመዓባብላን ሕክምና ሳዋ እንታይ ይመስል? መጀመርታ እቲ እንዳ ዜና ዓቢ ቆላሕታ ሂብኩም ነዚ መዓስከር ብዛዕባ ህሉው ኩነታት ናይ ጥዕናን ካልእን ቃለ መጠይቕ ንምክያድ ወይ ከዓ ሓበሬታ ንምእካብ ግዜኹም ወፊኹም ምምጻኹም ከመስግን እደሊ ማለት እዩ። ብምቕጻል ከም ሓኪም ኮይነ ካብ ዝምደብ ካብ ቀዳማይ ዙርያ ስጋብ ሕጂ ኣብዚ ሆስፒታል ኣለኹ ማለት እዩ። እዚ ክልተ ክፋላት ክሪኦ ከለኹ ማለት ኣብቲ ድሕረ ባይታ ናይ ሳዋ ኣብ መጀመርታ ማለት እዩ፣ ብድሕሪኡ ግራጅዋል ወይ ከዓ ቀስ እናበለ እናማዕበለ ዝመፀ ስጋብ ደረጃ እዚ ክሪኦ ከለኹ ኣሎ ዓቢ ፍልልይ ኣለዎ ማለት እዩ። መጀመርታ ሳዋ ክንኣቱ ከለና ካብ ዝተፈላለዩ ኣሃዱታት መፂና፣ ገለና ካብ ሕክምና ናይ ክፍሊ ታዕሊም፣ ገለ ካብ ሕክምናታት ናይ ክፍለ ሰራዊታት፣ ገለ እውን ካብ ሚኒስትሪ ጥዕና ዝተኣከበ ሞያዊ ሓኪም እዩ ተኣኪቡ መጀመርታ ኣብዚ ሳዋ። እንተኾነ ግን ሓካይም ኣኪብካ፣ መድሃኒት ኣዳሊኻ፣ እቲ ትሕተ ቅርጺ ኣይነበረን ክበሃል ከኣል። ምኽንያቱ ሕሙማትና ኣብ ቴንዳ እዮም ዝድቅሱ፣ ካፍተርያ ኣብ ትሕቲ ገረብ እዩ። እቲ መድሃኒትናን ካሊእ ሎጂስቲክ ቀረብ ዝበሃል ኣብ ገለ ኮንቴነራትን ብዚንጎ ተጠቅዐ ገዛውትን ነይርና ማለት እዩ። ስለዚ እዚ ኮይኑ እቲ ስራሕ ግን ብግቡእ ተዓሚሙ ኣብ መደምደምታ ናይ ቀዳማይ ዙርያ ወይ ከዓ መፈጸምታ እውን በጺሑ። ኣዝዩ ብትሑት ዝኾነ ትሕተ ቅርጺ ማለት እዩ። ሕጂ እቲ ግዜ እናማዕበለ፣ ህንጻታት እናማዕበለ፣ እቲ ሕክምና እናማዕበለ፣ ብዓቕሚ ሰብ ይኹን ብትሕተ ቅርጺ ይኹን ብመሳርሒ ይኹን ብመድሃኒት ግን ካብ ግዜ ናብ ግዜ እንዳዓበየ መጺኡ። ኣብዚ እዋን እዚ ክንሪኦ ከለና እኹል ዝኾነ ህንጻ መደቀሲ ሕሙማት ኣለና። መዕቀቢ መድሃኒትን መግብን ወይ ከዓ ሎጂስቲክን ህንጻታት ኣለና። ካፍተርያ ኣባላት ዝኾኑ ሕሙማት ዝምገብሉ ብግቡእ እተሃንጸ ካፍተርያ ኣለና። ነቲ መሳርሒ ናይ ካፍተርያ ወይ ከዓ ናይ ምግብና ዝምልከት እውን ኣቐዲመ ከም ዝበልኩ ኣብ ቀዳማይ ዙርያ ዕንጨት እናወፈርካ ካብ በረኻ ብመጋርያ ሓዊ እዩ ኩሉ ዝካየድ ነይሩ ማለት እዩ። ብጀካ እቲ ናይ ፎርኖ ዝሰርሓ ተዓለምቲ። እቲ ካሊእ ሕክምና ሲ እናሰንከትካ ብጣይታ ብሓዊ ገለ እዩ ማለት እዩ። ሕጂ ግን ማዕቢሉ ናብ በርነር ደረጃ ተመሓላሊፉ ኣብ ገለ እውን ስቲም ብደረጃ እቲ ምግቢ ዝዳሎን ዝፈልሕ ሻህን ፀብሕን ማለት እዩ። ስለዚ እቲ ዘሎ ፍልልይ ኣዝዩ ዓብዪ እዩ። ኣብ መሳርሒ ሕክምና መፂኻ እውን ብዙሕ ለውጢ ኣሎ። ስጋብ ኬሚስትሪ ማሽን ኣለና፣ ኩልተር ማሽን ኣሎ፣ ካሊእ ኩሉ መርመራታት ንካየድ ማለት እዩ። ናይ ቪሲቲ ትካል ኣሎ፣ ዴንታል ክሊኒክ ኣሎ፣ ናይ ዓይኒ ክሊኒክ ኣለና፣ ናይ ስነ ኣእምሮ ሓኪም ዝሕከምሉ ሕሙማት ዝሕከምሉ ክሊኒክ ኣለና፣ ካሊእ ስሩዕ ኦፒዲ ዝካየድ ሕክምናታት እውን ኣለና ማለት እዩ። ኣብቲ ክብለካ ከለኹ እቲ ቀደም ግን እዚ ብዝተሓዋወሰ መንገዲ ጥራይ ዘይኮነስ ዳርጋ ጭፍለቕ ኣቢልካ ክልተ ሰለስተ ኦፒዲ እዚ ኩሉ ዓይነት ሕማማት ዝሕከም ነይሩ ማለት እዩ። ሕጂ ግን ብፕሮፌሽን ማለት እዩ፣ በብሕማሙ እንዳፈለኻ እውን ኣብ ንሕክመሉ ደረጃ በፂሕና ኣለና። ስለዚ እቲ ለውጢ ኣሎ ማለት እዩ። ፅቡቕ ለውጢ ኣሎ እየ ክብል ዝኽእል ኣነ ማለት እዩ። ዝያዳ ግን ዘለና ሓደ ሓደ ጉድለታት ኣሪምካ ካብ ዘሎ ዝያዳ ክዓብን ክምዕብልን ከዓ ተስፋ ንገብር ማለት እዩ። ፍየሪ ብወገንኪ ብሳዋ ከም ተምሃሪት ኮንኪ ሓሊፍኪ፣ ሕጂ ድማ ትምህርትኺ ወዲእኪ ኣብ ሳዋ ከም ሓኪም ኮንኪ ከተገልግሊ በቂዕኪ ኣለኺ። እሞ ኣብዚ ደረጃ እዚ ምብጻሕኪ፣ ኣብዛ ዝተምሃርክላ ትካል ተመሊስኪ ምስራሕኪ እንታይ ይስምዓኪ እስከ ክተዕልልና? ናይ ብሓቂ ኣብዚኣ ደረጃ ንኽበጽሕሲ እቲ ዘብሃረኒ መንግስተይ፣ ስድራ ቤተይ፣ ኩሉ ሕብረተሰብ ብጣዕሚ ከመስግኖ ደሊ። ኣነ ከም ሰብ ተማሂረ ኣብዚ ደረጃ ክበጽሕ ተመሊሰ ንሃገረይ ከገልግልሲ ዓቢ ሓበን ሓጎስ እዩ ከዓ ዝስምዓኒ። ብፍላይ ከዓ በቲ ኣነ ዝደልዮ ዓውዲ ማለት እዩ። ሕጂ ከም ተመክሮ ክሪኦ ከለኹሲ፣ ኣብዚ ተማሃሪት ኮይነ ክመጽእ ከለኹሲ ከም ሓቂ ሓንቲ ፍልይቲ ኣላ ክስታይ ዝገብራ። እዛ ሆስፒታል ሲ መጺአ ኣይፈልጥን እየ ነይረ። ከም ሓቅስ ኣብዚኣ ተመዲበ ንኽሰርሓላ እየ መጀመርታ ርእየያ። ተሓካሚት ኮይነ ገለ ኮይነስ ብዙሕ መጺአያስ ኣይፈልጥን እየ። ሕጂ ኣብዚ መጺአ እሞ ኸዓ ኣብ ሳዋ እቲ ምሽቲ መጀመርታ ቤዝ ዝሓዝኩሉ ነገር እንድዩ ህይወተይ ለውጢ ዝረኸብኩላ፣ በዚኣስ ግድን ክትሓልፍ ኣለካ። በዚኣ ሓሊፍካ ኢኻ ናብ ኮሌጅ ከይድካ ክትመጽእ ዘለካ። ሕጂ ብጣዕሚ ሓጎስ እዩ ዝሰማዓኒ ኣብዚኣ ደረጃ ምብጽሐይ፣ ንህዝበይ መንግስተይ የገልግል ምህላወይ፣ እሞ ከምቲ ኣነ ዝደለኽዋ ደረጃ ዝነበሩ ተማሃሮ ይሕግዞም ምህላወይ። እሞ ኸዓ ኣብዚ ሰዓት እዚ ሲ ክሪኦ ከለኹስ፣ ምምሕያሽ ናይ ብሓቂ ኣለዎ። ካብ ለውጥስ ትሪኦሉ ኢኻ። ኣነስ ክሪኦ ከለኹ ሕጅስ ወላ ኣብቲ ንዝህቦ ኣገልግሎት ገለ ካብቲ ዘዝነበረሲ እንዳተመሓየሸ እዩ ዝኸይድ ዘሎ። ሕጂ ብጣዕሚ ሕጉስቲ እየ። ግን ኣብ ሓደ ቦታ ኻ ጠጠው ኢልካ ትም ኣይትብልን ኢኻ። ሕጂ ካብቲ ዘለዎሲ ዝያዳ እንዳማዕበልናዮ ክንከይድ፣ ኩሉ ዓይነት ካልእ ተወሳኺ ንዓና ዘድልየና መሳርሒታት እንዳወሰኽና ክንከይድ ከኣ ዝያዳሲ ነቲ ስራሕና ኣሳልጦ ዓወት ዝህብ ስለ ዝኾነ ኣይጸላእን እዩ። ሕራይ፣ ኣብታ ዘለኽያ መደብ ስራሕ ዘሎ ጽፈት ስራሕ ከ ከመይ ትግምግምዮ? ኣነ ሕጂ ኣብ ጨንፈር ናይ ተመላለስቲ ሕሙማት እየ ዝሰርሕ ኢለካ ጸኒሐ። ከም ኣውትፔሸንት፣ ናይ ኣውትፔሸንት ሓኪም እየ ማለት እዩ። እንታይ ዝበሃል ኣሎ፣ ህጹጽ ኩነታት እንድሕር ኮይኑ 24 ሰዓት ኢመርጀንሲ ስለ ዘሎ፣ ዘሰክፍ ኩነታት ኣይኮነን። እቶም ኣብ ኦፒዲ ብደሓን ብቀስ ኢሎም ክረኣዩ ዝኽእሉ ተሓከምቲ ከኣኒ ናባና ብስሩዕ ማለት እዩ፣ ኩሉ ኣብቲ ንርእየሉ ኦፒዲ ማለት እዩ፣ ንግሆ ይመጹ። ናይ ላቦራቶሪ ኣገልግሎት ኣሎ፣ ናይ ፋርማሲ እውን እኹል ጠለባት እዩ ዘለና፣ እኹል መድሃኒታት ኣለና። ከምኡ ጌርና ዘድልዮም መርመራታት ጌርና መድሃኒቶም ሂብና ኢና ነፋንዎም ማለት እዩ። ሕራይ ዳንኤል፣ መደብ ስራሕካ ቀደምን ሕጅን ብምንጻር ብኸመይ ትግምግሞ? ሕራይ፣ ኣነ ከም ኣብ ክፍሊ መድሃኒት ማለት ፋርማሲ ተመዲበ ካብ ዝሰርሕ ዳርጋ ልዕሊ 20 ዓመት ኮይኑ ኣሎ ኣብዚ መዓስከር። ሕጂ ንኽልቲኡ ከምቲ ዝበልካዮ ኣወዳዲርካ ክትገልጾ ከለኻ ብጣዕሚ ናይ ሰማይን መሬትን ፍልልይ እዩ ዘለዎ። ምኽንያቱ ቀደም ብንእሽተይ ትሕዝቶ ብዙሕ ስራሕ ይስራሕ ነይሩ። ኣብ ርእሲኡ ሕጽረት መሳርሒ ድዩ ካልእ ድዩ ካልእ ብዘለካ ምጥፋእ እዩ ነይሩ። ሎሚ ግን ናይ ብሓቂ ዋላ ብዓይንኹም ክትርእይዎ ኢኹም ብዙሕ ነገራት እዩ ተቐይሩ ዘሎ። ሓደ ንሕና መጀመርያ እንታይ ኢና ንገብር? ምድላዋት ኢና ንገብር። ሓዲስ ሰብ ናብዚ መዓስከር ብስልጥን ድዩ ድመሃር ድዩ ክመጽእ ከሎ ቅድሚ ምምጽኡ ኢና መድሃኒቱ ነዳልዎ። ምኽንያቱ ኣብዚ መጺኡ ዝኾነ ብፍላይ ሕዱር ሕማም ዘለዎ ሰብ መድሃኒት የለን ክትብሎ ኣይትኽእልን ኢኻ። ሕጂ እቲ ንጥፈታትና ዝያዳ እንታይ እዩ? ኣብቶም መዓልታዊ መድሃኒት ዘድልዮም ሰባት ኢኻ መጀመርያ ተትኩር። ምኽንያቱ ሕማም ክመጽእ ድዩ ኣይክመጽእን ዳሕራይ እዩ ኣብ መስርሕ እዩ ዝረአ። ኣቐዲምካ ግን እዚ ዝመጽእ ዘሎ ሰልጣናይ ድዩ ተምሃራይሲ እንታይ ዓይነት እዩ ዝመጻካ ዘሎ? ንኣብነት ሕማም ሽኮር ዘለዎ ተምሃራይ መጺእካ መድሃኒት የለን ክትብሎ ኣይከኣልን እዩ። ምኽንያቱ መዓልታዊ ክወስዳ ስለ ዘለዎ እታ ነገሩ። ሕጂ ንሕና እንታይ ኢና ንገብር? ቅድሚ ምምጽኦም ቅድሚ ሓደ ወርሒ መድሃኒቶም ተጠርኒፉ ኣብ ሳዋ ኣብታ መኽዘን ይቕመጥ ማለት እዩ። ድሕሪኡ ተምሃራይ መጺኡ ጸገም ኣለኒ ኣብ ዝብለሉ ሰዓት ሓዳሽ፣ ንኣብነት ሽኮርያ ዘለዎ ተምሃራይ መጺእካሲ ከትከት ትብል መድሃኒት ክትቦ ከለኻ ዝፈጥረሉ ባህታ ኣሎ። ኣበየ መጽየ ከም ዘይብል ኢኻ ትገብሮ ዘለኻ። ምኽንያቱ ኣብ ገዝኡ ክወስዳ ዝጸንሐስ ልክዕ ኣብዚኣ ክትጸንሖ ከላሲ እታ ፍልልይ የላን። ሕጂ እቲ ምድላዋትና ብኸምኡ መንጽር ማለት እዩ። ሕጂ ምስ ናይ ቀደም ኣነጻጺርካ ክትሪኦ ከለኻ ግን ናይ ብሓቂ ማለት ኣብ ዝርዝር እኳ ዝንዝን ክብል ዓይነት መድሃኒታት ክጠቅስ ተደይኮንኩ፣ ግን ብሓፈሻ ኣብዛ ሰዓት እዚኣሲ መንግስቲ ዓቢ ባጀት እዩ ነዚ ትካል ናትና መዊልዎ ዘሎ፣ ወይ ከዓ ሰሊዕሉ ዘሎ። ካብ ማእከላይ መኽዘን ኣስመራ ካብ ፋርሚኮር ኢና መድሃኒት ነምጽእ። ካብዚ ከተምጽእ ከለኻ ከኣኒ እንታይ ኢኻ ትደሊ? ኣብዚኣሲ እንታይ ኢኻ ትደሊ? ኣጽኒዕኻዮም ስለ ዘለኻ፣ መጺኦምኻ ስለ ዘለዉ ጥራይ ደይኮነስ፣ ከይመጹ ከለዉ ገና ተማሃሮ ከለዉ፣ እዚ ነገራት እዚ ኢና ኣሬንጅ ንገብር። ሕጂ ኣብዚ ምስ መጹ ዝሽገር ሰብ የለን። ምኽንያቱ ንሓደ ተማሃራይ እንተ ደኣ ምጽእ ክብልን መድሃኒት የለን ኢልካ ሪፈራል ትጽሕፈሉ ኮይንካ፣ ትምህርቱ በኩር ኣሎ። ክመሃር ኢሉ መጺስ ብሰንኪ መድሃኒት ካብዚ ከይድካ ንዕኡ ኣይጽቡቕ፣ ንዓኻ እውን ኣይወሓጠልካን እዩ። ስለዚ ቅድመ ምድላዋትና ኢና ኣጻፊፍና ንጸንሕ። ካሊእ ንኣብ ሳዋ ንዝፍጠር ዝኾነ ይኹን ነገር ዋላ ሓንቲ ኣብዚ ዘሰክፍ ነገራት የብልናን። ምኽንያቱ ሙሉእ ዕጥቂ እዩ። መሳርሒ ሕክምና በል፣ መመርመሪ በል፣ ዓይነት መድሃኒት በል፣ ንሕና ጸገም ዝበሃል ነገር የብልናን። ቀደም መድሃኒት ከተምጽእ ከይድካ ተሸሪፍካ ካብ ካልእ ቦታ ኢና ነታሽሙ ነብል ነርና። ሕጂ ግን ቀጥታ በታ መንግስቲ ድሰላዕ ዓባይ ባጀት ብኣ ከይድካ ካብታ ማእኸለይቲ ቦታ ኢኻ ገዚእኻ ትመጽእ። ስለዚ ኣብ ዕድሚኡ ኹን፣ ኣብ ዓይነቱ ኹን፣ ኣብ ኳሊቲ ናቱ ኹን፣ ኣብዚ ምስ ዘድልየካ ምስ ኩነታት ተምሃሮኻ ኣብ ግምት ዘእተው ከኣኒ እኹል ትሕዝቶ ኣለና። ሕጂሲ ቀደም ከምዚ ነይሩ ከምዚ ኢልካስ ዝወዳደር እውን ኣይኮነን። ዋላ ኣብ ዕድመ ናይቲ መድሃኒት እንተ ደኣ ርኢኻሲ 2029፣ 27፣ 28 ዝወድቕ መድሃኒት ዓጢቕና ኣለና ሕጂ። ሕጂ ናይ ክንደይ ናይ ሰለስተ ኣርባዕተ ዓመት ክጸንሕ ድኽእል እሞ ኣብ ውሑስ ቦታ ኢኻ ኣቐሚጥካ ዘለኻ። ምስቲ መጀመርያ ከምዚ ዓንዳር ዝበሎ ግን ኣብ ቴንዳታት ዶ ኣብ ዚንጎ ዶ እንተ ደኣ ኮይንካሲ ዋላ መድሃኒት ረኺብካ እውን እኮ መቐመጢ ተደይብልካ እኮ ትሰርሕ ኣይኮንካን ዘለኻ። ሕጂ እዝን ወዲ ከምዝን ዓቢ ፍልልይ ኣለዎ ክብል እኽእል ኣነ። ሕራይ ናብ ሚኪኤልን ዳንኤልን ክመጽእ። ሓካይም ክፍለ ሰራዊት ከም ምዃንኩም መጠን፣ ኣብ ሕክምና ክፍለ ሰራዊታት ዘለኩም ገምጋም እንታይ እዩ? ኣነ ኣብ ክሊኒክ ሳልሳይ ክፍለ ሰራዊት እየ ዘለኹ። ኣብ 99 እየ ሕክምና ተማሂረ። ዝመሃረኒ ኸዓ ዓንዳት እዩ። ኣብኣ ተማሂረ ዝሰርሕ ነይረ። እዚ ናይ ቅድሚኡ ዝነበረ ከምዚ ዝገልጾ ዓንዳት ኣነ እውን ብዙሕ ኣፍልጦ የብለይን ናይቲ ሕክምና። ኣብዚ ሕጂ እዋን ግን ክፍለ ሰራዊት እኹል መሳርሒ ዓጢቕና ኢና። መድሃኒት ኣለና፣ ዘሰክፍ መድሃኒት የብልናን። ዝኾነ ነገር ከኣ ካብ ዓቕምና ንላዕሊ ተኾይኑ ከኣ ሆስፒታል ኣሎ፣ ናብ ሆስፒታል ንሰድድ። ሕጂ ኣብ ትሕቴና ከኣ በራጊድ ኣለዋ። ሕጂ እዚኦም በራጊድ ሓካይም ከኣ ሕጂ ኣብ ሳዋ ጽቡቕ እንታይ እዩ? ኣብ ሓይሊ ከይተረፈ ናይ ጥዕና ኣለዋና ኣብቲ ውሽጢ ሓይሊ። ሕጂ እቲአን ናይ ጥዕና ኣብ ውሽጢ ሓይሊ ዝሓመመት ተማሃሪት ሒዘን ንሓኪም ብርጌድ ኣረክባ። እዚኣ ምብላዕ ኣብያ ኣላ ወይ ከምዚ ኮይና ኣላ ኢለ ነረክባ። ሓኪም ብርጌድ መድሃኒት ኣለዎ፣ መድሃኒት ትወሃብ ተኾይና ኣብኣ ሃባ። ካብ ዓቕሙ ንላዕሊ ተኾይና ንክሊኒክ ክሰደልና። ክሊኒክ መደቀሲ ኣለና፣ መመገቢኤን ኣሎ። ኣብኣ ደቂሳ የዕሪፋ ትወስድ ተኾይና መድሃኒት ኣብኣ ነዕርፋ። ድሕር ደሓን ኮይና ኸዓ መድሃኒት ሂብና ንገዝኣ ንመልሳ። ካብ ዓቕምና ንላዕሊ ተኾይኑ ንሆስፒታል ሪፈር ንብላ። ሕጂ ኣተሓዛና ኣብኡ ከምዚ ዝብሎ ጸንሐ ዳንኤል ሽኮርያ ካብ ማኪና ክወርዳ ከለዋ ኢና ንቕበለን። ሕጂ እቲኦም ሒዞሞን ዝመፁ መምሃራን ንሕቡር እዮም። እዚኣ ሰብ እዚኣ ሽኮርያ ኣለዋ ምስ በሉና መድሃኒታን እሳን ሒዝና ኸይድና ንክሊኒክ ንወስዳ። መቐመጢ ኣለና፣ ፍሪጃት ኣለና። ኣብኣ እያ ትምገብ። ኣብኣ ተመጊባ ትምህርታ ኣብኣ ኮይና ትከታተል። ወርሓዊ መድሃኒት ከዓ ናይ ዝኾነ ይኹን ወርሓዊ መድሃኒት የለን ዝበሃል ነገር የለን። ናይ ዝኾነ ሕማማት ይመጻና መድሃኒትና ወዲእና ቅድሚ 5 መዓልቲ ቅድሚ ምውዳእኽን ምጻ ኢና ንብለን። ምስ መጻ ናብዚኣ ሆስፒታል ንሰዳ፣ ሆስፒታል መድሃኒተን ሒዘን ስሩዕ እየን ዝወስዳ መድሃኒተን። ሕጂ ኣብኡ ንገብሮ ከዓ ነደቂ ድኻም ኣለዋ፣ ድኻም ሰብነት ዘለወን፣ ትሕቲ ሚዛን ኣለዋ ዝመጻኻ። ሕጂ እዚአን ከዓ ኣብቲ ክሊኒክ ጌርና ንኣልየን ኢና። ሕጂ ብዛዕባ እቲ ሕክምና ወላ ሓንቲ ዘሰክፍ የብልናን። ኩሉ መሳርሒ ኣለና፣ እኹል ንክሊኒክ ዝተባህለ መሳርሒታት ኣለና። በዚኣ ገልጻ። እወ፣ ሕክምናታት ንሕና ብፍላይ ኣብ ክፍለ ሰራዊት ስለ ንሰርሕ፣ መጀመርያ ኣነ ኣብ 99 እየ ሕክምና ተማሂረ። መምህረይ ከዓ በዚ ኣጋጣሚ ዘኽብሮ ዓንዳት እዩ ምሂርና። መጀመርያ ከም ኣጋር ሓኪም ኮይነ እየ ተመዲበ። ልክዕ ምስ ዓመታት እንዳወሰኽካ ከዓ ሓኪም ሓይሊ፣ ቦጦሎኒ፣ ብርጌድ እናበልኩ ሕጂ ኣብ ሕክምና ክፍለ ሰራዊት ከም ተሓጋጋዚ ሓኪም ክፍለ ሰራዊትን ፋርማስን ኮይነ ዝሰርሕ ኣለኹ። ሳዋ ቅድምን ሕጅን ኣብ ሕክምና ክንሪኦ ከለና ኣዝዩ ብፍጥነት እዩ ንላዕሊ ደይቡ ማለት እዩ። ልዑል ፍጥነት እዩ ደይቡ። ምኽንያቱ ኩሉ ኣብ ሆስፒታላት ዝተሓዝ ዝነበረ፣ ናይ ላቦራቶሪ ማለት እቲ፣ ናይ ሽኮርያ፣ ናይ ዋሕዲ ደም፣ ናይ ማላርያ ስጋብ ክፍለ ሰራዊት ተዘርጊሕልና ተምሃሮ መርመራ ናይ ዓሶ፣ ናይ ሽኮርያ ክገብሩ ኮለል ዝብልሉ ኣብነት የለን ሎሚ። ብምሉኡ ናይ ቀደም ዝነበረ መሳርሒታትና ብሓድሽ ሞዴል ተቐይሩ ስጋብ ክፍለ ሰራዊት፣ ስጋብ ብርጌድ ተዘርጊሕልና ተፈላለየ ምስ ግዜ ዝኸይድ ማለት እዩ። ካልእ ኣወዳድባ ናይቲ ሕክምና ክፍለ ሰራዊታት ልክዕ ምስ ተምሃሮ ዝኸይድ እዩ። ንሕክምና ኢሉ ተምሃራይ ዘብክሮ ምኽንያት የለን። ሰዓት 4 ንግሆ ተሲእና ኦፒዲ ርኢና ቆሪሱ እቲ ዝድቅስ ዝድቅስ ንትምህርቲ ዝኸይድ ከዓ ቆሪሱ ትምህርቲ ዝኸደሉ ኣገባብ እዩ ዝፍጠር ማለት እዩ። ምስቲ ፕሮግራም ናይ ትምህርቲ ዝኸይድ እዩ። ኣወዳድብኡ ከዓ ሕክምና ክፍለ ሰራዊት ኣሎ፣ ኣብ ብርጌድ ሓኪም ብርጌድ ኣለና፣ ስጋብ ኣብ ውሽጢ ሓይሊ ብቐረባ ዝከታተሉ መዘና እውን ኣለውና ማለት እዩ። ስለዚ ኣብ መነባብርኡ እቲ ክፍለ ሰራዊት ኩሉ ንመድሃኒት ናይ ሽኮርያ ፍሪጅ ተዋሂቡ፣ ሓደሽቲ ዓራት ኣሎ፣ ብምሉኡ፣ ኣዝዩ ጽቡቕ ገስጋስ ኣርእዩ ዘሎ ማለት እዩ። መጀመርያ ምሉእ ስምካን መደብ ስራሕካን ክተላልየና፣ ቀጺልካ ኸኣ ምዕባለታት ዘለኻዮ ኣሃዱ ክትገልጸልና። ሽመይ ኪዳነ ተኽለ ኣባዲ ይበሃል። ተጋዳላይ እየ። ኣብዚ ሆስፒታል ከ ኣለኹ ማለት እዩ። ሕጂ ኣብዚ ክህሉ ከለኹ ኣብ ጨንፈር ውሽጣዊ ሕማማት እሰርሕ ኣለኹ ማለት እዩ። እተን ክልተ ዋርዲ ኣብ ትሕተይ ገይረ እሰርሕ ኣለኹ። ሕራይ፣ ቀረባት ሕክምና ብሓፈሻ እንታይ ይመስል? ሕራይ ማለት ቅድም ዝነበረ ሕጂ ዘሎን ክልተ ዝተፈላለየ ነገር እዩ። ምኽንያቱ ቅድም፣ እቲ ኣሰራርሓ ይኹን እቲ መሳርሕታት ይኹን ብዙሕ ኣይነበረን። ሕጂ ግን ኣብዚ እዋን እዚ ጽቡቕ ዓጢቑ ኣሎ፣ ብጽቡቕ ከኣ የካይዶ ኣሎ። ነቲ ስራሕ፣ ብዕቱብ ሒዝዎ፣ እስርሓሉ ከም ዘሎ ዝርዳእ። ምኽንያቱ ኣቐድም ኣቢለ እውን ኣብዚ ሆስፒታል ስለ ዘይነበርኩ ኣብዘን ክፍለ ሰራዊታት እየ ነይረ። ሕጂ ግን፣ ኣብዚ እውን መጽየ ማለት እዩ። ይርኦ እየ፣ ከወዳድሮ ከለኹ ከዓ ካብቲ ናይ ቅድም ናይ ሕጂ ዝያዳ ትርንዕ ዝበለ እዩ። ዓንደብርሃን፣ ንቐረባት ሕክምናዊ ኣገልግሎት ብሓፈሻ ብወገንካ እንታይ ርእይቶ ትበሉ? ኣብ እቲ ናይ ሎጂስቲክ ክጅምር፣ ሎጂስቲክ ወይ ከዓ እቲ ቀረብ መግቢ፣ ካሊእ ንሕሙማት ዘድሊ ነገራት ከም ፍርናሽ፣ ኣንሶላ፣ ካሊእ ወዘተ ማለት እዩ። ላምስያ፣ ነቶም ሕሙማት ዘድሊ ነገራትን ንኣባልን ብምሉኡ ብጥቕሉል ዝተማልአ እዩ ማለት እዩ። ብፍላይ ኣብ መግብን ኣመጋግባን ዝምልከት፣ ምስ ዝሓለፈ ግዜ ብምውዳር ክረአ ከሎ፣ ብዓይነት ኣብ ዝሓሸ ደረጃ ኣለና ክብል ክእል ማለት እዩ። ከም ዝኾነ ሰብ ሰለስተ ግዜ ኣብ መዓልቲ ይምገብ ኣብ ዘሎ ሰብ፣ ንዓይነት መግቢ ዝምልከት ዝተፈላለየ ዓይነት መግብታት ኣለና ማለት እዩ። ብፍሉይ ካብ ዝኾነ ቦታ ከም ሆስፒታል፣ ከም መቑነን ወይ ከዓ መማቕርቲ መጠን ዝመጾም ናይ ስጋ ቀረብ ኣሎ፣ ናይ እንቋቑሖ ቀረብ ኣሎ፣ ናይ ጸባ ቀረብ ኣሎ። ካሊእ ኸዓ እቲ ሓፈሻዊ ሎጂስቲክ ሰብ ዝምገቦ መግብታት ማለት እዩ። ጣይታ ኣሎ፣ ባኒ ኣሎ፣ ተዓደስ ኣሎ፣ ካሊእ ወዘተ ማለት እዩ። ስለዚ ኣብ መግቢ ዘሰክፍ ነገር የለን። ኣብ ዝሓሸ ኩነታት ካብ ዝሓለፈ እዋን ኣለና ክብል እኽእል ማለት እዩ። ካሊእ ኣብቲ መድሃኒት ዝያዳ ወዲ ነጋሽ ወይ ዳንኤል ክገልጾ ጸኒሑ እዩ። ጸገም ዝበሃል የለን ናይ መድሃኒት። ኣብ ካሊእ ሆስፒታላት ክርከብ ዘይከኣል መድሃኒት ከም ዘሎ እውን ንፈልጥ፣ ነዕልል ኢና ሓደ ሓደ ግዜ ምስ በዓል ዳንኤል ወዲ ነጋሽ ማለት እዩ። ስጋብ ሳልሳይ ወለዶ ዝበሃል መድሃኒታት፣ በዓል ሴፍትራዞን፣ ኣብዚ ሆስፒታል ንዓጥቕ ኣለና ማለት እዩ። ኣዝዩ ብሉጽ መድሃኒታት ማለት እዩ፣ ኣንቲባዮቲክስ። ካሊእ ኣብ ዝኾነ ናይ መድሃኒት ትሕዝቶ ጸገም የለን፣ ኣብ ኩሉ ዓይነት ማለት እዩ። ብመሰረት ጠለብ ናይዚ ሆስፒታል እዩ ከዓ እቲ ብዕድጊ ዝቐርበልና እቲ መድሃኒት ማለት እዩ። ምስ ህሉው ኩነታት ናይ ሕሙማትናን ዘለና ዓይነት ሕማማትን ኣብ ግምት ኣትዩ፣ ጠለብ መድሃኒት ፕሮፎርማ ምስ ቀረበ፣ ብመሰረት ጠለብ ናይዚ ሆስፒታል መድሃኒት ይቐርበልና ኣለና። ባጀታዊ ስለ ዝኾነ ማለት እዩ፣ በቲ ባጀትና ማለት እዩ። ስለዚ ናይ መድሃኒት ስክፍታ ዝበሃል ነገር የለን። ካሊእ ነቲ ቀረብ ናይ መሳርሒ ሕክምና ዝበሃል ገና ክማላእ ዝግብኦ ነገራት እኳ እንተለና፣ ብምዝማድ ምስ ዝሓለፈ ግን ኣብ ደሓን ደረጃ ኣለና። ከምቲ ዓንተው ዝበልኮ ላቦራቶሪ ኩልተር ማሽን ኣላትና፣ እዚ CBC ገለ ንሰርሓሉ ማለት እዩ። ካሊእ እታ ኬሚስትሪ ማሽን ኣላትና፣ ብላድ ኬሚስትሪ ትዓየልና ማለት እዩ። ናይ ሽንትን ቀልቀልን ካሊእ መርመራ ናይ ደምን እውን ብስሩዕ ነካይድ። ኩሉ እዚ ናይ ብላድ ትራንስፊዥን ንምክያድ ዝግበር መርመራታት ናይ ሄፓታይትስ B፣ ናይ HIV፣ ናይ ዓሶ፣ ናይ ሲፍልስ ማለት እዩ፣ VDRL ዝበሃል መርመራታት ብምሉእ ነካይዶ ማለት እዩ። እቲ መሳርሒ ብምሉእ ስለ ዝኾነ። ካሊእ ናይ ዓይኒ ክሊኒክ ከም ዝበልኩኻ መባእታዊ ዝኾነ ናይ ዓይኒ ክሊኒክ ኣሎ። ብኦፕታልሚክ ነርሲን ዝተመረቐ ሰብ ከዓ ሞያዊ ኣለና ማለት እዩ። ስለዚ ኣብቲ ሞያዊ ዓቕሚ ሰብ፣ ኣብ መድሃኒት፣ ኣብ መሳርሒ፣ ኣብ መግብን ኣመጋግባን ዝምልከት ነዚ መስል ሕፅር ዝበለ ማለት እዩ። ንበርልና ንሎምን ጽባሕን ሆይ ኣለና ዓደይ ኣጓብዝ ባጽዕ። ኤሩ ዓደይ ዓዲ ጅግና። ዝኸበርኩም ተኸታተልትና፣ ምስ ወትሩ ሰንበትን ረቡዕን ኣብዚ ሰዓት እዚ ትቐርብ መደብኩም መደብ ማእገር ኢኹም ዘለኹም። ዝኸበርኩም ተኸታተልትና፣ ሕጂ ድማ ኣብ መውዓሊ ክፍሊ ዝተፈላለየ ናውቲ መሳርሒ ናይ ገዛ ዝኾኑ ዝሰርሕሉ ቦታ ኢና እንርከብ ዘለና። ክቡራት ተኸታተልትና፣ ካብዚ ቀጺሉ ዝስዕብ ትሕዝቶ መደብና፣ ንዓኹም ጠቐምቲ እዮም ዝኾኑ ካብ መርበባት ሓበሬታ ተወኪስና፣ ከምኡ ድማ ኣብ ውሽጢ ዓድና ዘለዉ ዝተፈላለዩ ነገራት ናባኹም እነቕርቦ ትሕዝቶ መደብ እዩ። ንሎሚ እውን ሓደ ትሕዝቶ መደብ እዩ ኣዳልዩ ዘሎ። ንምሉእ ምክትታላ ናብ ኣዳላውያ ከስክረኩም።